ኣብ ህይወትካ ዝተሓጎስካላ መዓልቲ? ውላደይ ዝረኣኹሉ መዓልቲ። ቦኽሪ ዋላ ዝሓረይቲ? ውላደይ፣ ኖ፣ ኖ፣ ኣይከም ቦኽሪ። ክልቲኤን ውላደይ እየን፣ ኣይተፈላለየ ከይተባእሰኒ። ጽባሕ ክርእዮ እየ። ሕጂ ቦኽሪ ገለ ምሽ ባህ ይብለካ እዩ። ከምዚ መጀመርያ ዋላ ኣቦ ኮንካ ገለ ብዙሕ፣ ብዙሕ። ስለዚ እሳ ንዓ ዝረኣኹላ መዓልቲ ብጣዕሚ ሕጉስ ነይረ። ትፈትዎ ዓይነት ኣከዳድና? ደሓን እየ፣ ጂንስ ገለ ብቻ እፈቱ እየ። ትጸልኦ ኸ? ባድላ። ክሳብ ክንደይ ደኣ ጸሊእካኒ ኣለኻ ንዓይ ማለት እዩ? ኣይጸላእካን። ኣይጸላእኩኻን። እዚ ሞያኻ እዩ፣ ነቲ ስራሕ ዝውክል ኮይኑ ስለተሰማዓና ኣይጸልኦን እየ። ባድላ ግን እጸልኦ። መብዛሕትኦም ንዓለም ዘባልዑ ሓለፍቲ ገለ መለ በሎም ባድላ ስለ ዝኽደኑ እጸልኦ። ደስ ኣይብለካን እዩ? ኣይብለንን። ቴዲ፣ ሓደ ብጻይ ናይ ሕጂ ቴክስት ክገብረለይ ጸኒሑ፣ ሓደ ካብቶም ኣዝዮም ዝድግፉኻን ዘድንቑኻን ሰዓብትኻ እዩ፣ ቶማስ። ቶማስ፣ ምናልባት ብገለ ሸነኻት ትንክፍ ኣቢልናዮ ክንከውን ንኽእል ኢና፣ ግን እንታይ ኢሉ፣ ሸቃጣይ ምዃንካ ከኣ ይፈልጠካ እዩ፣ ትነግድ ምዃንካ ይፈልጠካ እዩ ዝብል መስለኒ። ስነ ጥበብ ዶ ይኸስብ ዋላስ ሸቐጥ ዓለም? ንኽልቲኡስ ከመይ ትልክዖ ንኽሰቡ ኢልካ ሕተተለይ ኢሉኒ። መጀመርያ እቲ ከም ሰብ ሓሲቡ ከምኡ ዓይነት ጽቡቅ ክብሪ ሂቡ ገለ ሕቶ ከቕርብ ምኽኣሉ፣ ቴንክ ዩ ቶማ ሓወይ። ኣብ መኽሰብ፣ ኣየናይ መኽሰብ ኣለዎ ድዩ? ኣየናይ ዝያዳ የኽስበካ? ክልቲኡ መኽሰብ ክህልዎ ባህርያዊ እንድዩ፣ ግን ኣየናይ ዝያዳ የኽስበካ? ሕጂ እቲ ናይ ገንዘብ መኽሰብ ኣለዎ፣ እቲ ናይ ሰብ መኽሰብ ኣለዎ። ሕጂ ሰብ ዶ ገንዘብ ተኢልና ከኣ ሰብ ይበልጽ። ስለዚ ስነ ጥበብ ሞር ኣታዊ ኣለዎ እብል ኣነ። ስነ ጥበብ ዝያዳ። ምኽንያቱ ሰብ ስለ ዝኸስበሉ፣ እቲ ገንዘብ እየ ዝኸስበሉ። እቲ ከኣ ንሰብ ስለ ዝኸስበሉ፣ ኣብ ዝኾነ ይኹን ሕማቕ ኩነታተይ ድጉሕፈኒ ሕብረተሰብ የብለይ። ንኹሉ ደጋፊ፣ ንኹሉ ኣበራታዒ ስለ ዝኾነ፣ ምስ ሰብ ዘሎ ገንዘበይ ይበዝሕ። ስለዚ ሰብ እዩ መኽሰብ። ስለዚ ስነ ጥበብ ዝያዳ መኽሰብ ኣለዎ። ጽቡቕቲ ፍልይቲ መልሲ እያ ቴዲ። Thank you.